ፍቱዋት ተኸታተልቲ ናይዛ ቻነልና፣ ንሕጂ እውን ሓጸርቲ ዜናታት ስፖርት ሒዝና ቀሪብና ኣለና። ሰናይ ምክትታል። ዳዊት ሰዓረ ኣብ ዓለማዊ ሻምፒዮን ውሽጢ ገዛ ማለት ኢንዶር ጌም ዝሳተፍ ቦኽሪ ኤርትራዊ ኣትለት። ድሕሪ ዘርእሰናይ ታደሰ ቀዳማይ ሃገራዊ ክብረ ወሰን ዘመሓየሸ ኣትለት። ኦሎምፒካዊ ኣትለት ዘርእሰናይ ታደሰ ኣብ ኦሎምፒክ 2004 ንኤርትራ ነሓስ መዳልያ ከምጽኣላ እንከሎ፣ ኣብ ኣስመራ ድማ ካብ ስድርኡ ኣቶ ሰዓረ ብርሃነ ከምኡውን ኣዲኡ ሶፍያ ጽገ ሓድሽ ኮኸብ ተወልደ፣ ኦሎምፒካዊ ኣትለት ዳዊት ሰዓረ። ንውድድር ጉያ እግሪ ሃንደበት እዩ ኣትይዎ። ተጻዋታይ ኩዕሶ እግሪ ንምዃን ብምሕላን ነባሪ ዓዲ ኣቤቶ እንከሎ ምስ ጋንታ ፓራዲዞ ኣብ ጸወታ ኩዕሶ እግሪ ተጸምደ። መንበሪ ገዛ ናብ ሰምበል ምስ ቀየሩ ንሱ እውን ሞያ ክቕይር ተቐሲቡ። ጓል ገዛውቱ ዝነበረት ኣትለት ቤተልሔም ፍትዊ፣ "ኣነ ጎያይት እየ፣ ንስኻ ድማ ምሳይ ጉያ ዘይትጅምር?" በለቶ። ከይተማትአ ናብ ስቴድዮም ኣስመራ ገስገሰ። ኣብ ትሕቲ ኣሰልጣኒ ኢሳቕ ነጻረኣብ ከኣ ምስልጣን ጉያ እግሪ ኣሃዱ ኢሉ ፈለመ። ክለብ ፍረ ጻዕሪ ሚኒስትሪ ሕርሻ ምስ ተመስረተት ድማ ኣባል እዛ ክለብ ኮነ። ካብ ምዝራብ ብተግባር ከርኢ ዝደሊ ዳዊት፣ ዛጊት ጨቢጥዎም ንዘለዎ ዓወታት ክዝርዝር ዳርጋ ኣይደልን እዩ። ኣብ ንኡስ ዕድሚኡ ደርዲርዎ ዘሎ ዓወትን ተጓናጺፍዎ ዘሎ ክብርታትን ግና ብዙሕ እዩ። ኣብ ጉያ እግሪ ዳዊትን ዓወትን ቀልጢፎም እዮም ተራኺቦም። ኣብ ውድድራት ኣብያተ ትምህርቲ ዞባ ማእከል ንቤት ትምህርቱ ወኪሉ ኣብ ዝካየዶ ውድድር ሻምፒዮን ክኸውን ከኣለ። ኣብ ውድድራት ግራስሩት ዞባ ማእከል ንምምሕዳር ሰምበል ወኪሉ ጋማ ዓወት ክለብስ በቕዐ። ኣብ ዓመተ 2020 ከኣ ንዞባ ማእከል ወኪሉ ኣብ ባረንቱ ኣብ ዝተኻየደ ሃገራዊ ውድድር ጉያ መሮር ብምስታፍ ሻድሻይ ደረጃ ሓዘ። ምስ ለብዒ ኮሮና ቫይረስ ተተሓሒዙ ዓለም ምልእቲ ኣብ ዕጽዋን ውሸባን እንከላ፣ ዳዊትን ብጾቱን ኣብ ኦሎምፒክ ዘሳትፎም ሰዓት ንምምዝጋብ ኣብ ሓያል ጻዕሪ ተጸምዱ። ሓሳብ ልቡ ኣይሰመረን። ኣብ ውድድራት ማእከላይ ዕድመ ተሳቲፉ ብምዕዋቱ ግና፣ ኣብ 2021 ንፈለማ ግዜ ማልያ ሃገራዊት ጋንታ ኤርትራ ብምልባስ ኣብ ኬንያ ኣብ ዝተኻየደ ዓለማዊ ሻምፒዮን ማእከላይ ዕድመ ተሳተፈ። ኣብ 2022 ኣብ ታንዛንያ ኣብ ዝተኻየደ ውድድር መንእሰያት ምብራቕ ኣፍሪቃ ብምስታፍ ሳልሳይ ደረጃ ብምሓዝ ነሓስ መዳልያ ክሽለም እንከሎ፣ ኣብ ውድድራት ዞባ ማእከል ድማ ሻምፒዮን ኣበለ። ዳዊት ንዓመተ 2023 ኣብ ናይ ልዕሊ ዕድመ ማለት ሲኒየር ውድድራት ብምስታፍ እዩ ተቐቢልዋ። ኣብዚ እውን ምስ ገዳይምን ምኩራትን ኣትለታት ተወዳዲሩ ዓወት ክጎናጸፍ ኣይተሸገረን። ኣብ ውሽጢ ሃገር ዝተኻየዱ ውድድራት ብዓወት ድሕሪ ምስጋር፣ ኣብ ላቲቪያ ኣብ ዝተኻየደ ናይ ጽርግያ ውድድር ተሳቲፉ ራብዓይ ደረጃ ሓዘ። ኣብ ዝኣተዎ ዓይነትን ርሕቀትን ውድድራት ስሙ ንምስፋር ዘይተሸገረ ዳዊት፣ ናይ ዓመተ 2024 ፈላሚ ውድድር ኣብቲ ክብሪ ሒዙሉ ዘሎ ናይ ጽርግያ ውድድር እዩ ጀሚርዎ። ኣብቲ ኣብ ቫሌንሽያ ዝተኻየደ ናይ 10 ኪሎ ሜተር ውድድር 27:33 ግዜ ብምምዝጋብ 10ይ ደረጃ ክሕዝ እንከሎ፣ ብሃገር ደረጃ ካልኣይ ዝበለጸ ሰዓት ኮይኑ ተመዝጊብሉ። ብድሕሪ እዚ ውድድራት ውሽጢ ገዛ ማለት ኢንዶር ጌምስ ከካይድ ጀመረ። ኣብዚ እውን ካብ ዓወት ኣይረሓቐን። ጎኒ ጎኒ ዘካይዶም ዝነበረ ዝተፈላለዩ ውድድራት ንኦሎምፒክ ፓሪስ 2024 ዘሳትፎ ግዜ ማለት ሚኒማ ንምምጻእ ኣብ ዝተፈላለየ ሃገራት ኤውሮጳ ብምኻድ ተወዳደረ። ንኦሎምፒክ ዘሳትፍ ግዜ ብዘይምርካቡ ውጥናቱ ናብ ካልእ ብምስራዕ ኣብ ጻዕሪ እንከሎ ግና ሓደ ብስራት ተነግሮ። ብዘለዎም ውህሉል ነጥቢ ኣብ ኦሎምፒክ ክሳተፉ ምስ ዝኽእሉ ልዕሊ 40 ኣትለታት ስሙ ተረቑሐ። ኣብ ገበር ጥራዙ ስእሊ ኦሎምፒካዊ ኣትለት ዘርእሰናይ ታደሰ እናረኣየ ዝዓበየ ዳዊት፣ ድሕሪ 20 ዓመታት ዓወት ኦሎምፒክ ናይ ዘርእሰናይ፣ ንሱ እውን ንኤርትራ ወኪሉ ኣብ 5000 ሜተር ኣብ ኦሎምፒክ ፓሪስ ተሳተፈ። ኦሎምፒካዊ ኣትለት ዳዊት ሰዓረ። ኣብ ፓሪስ ዝተኻየደ ውድድራት ከኣ ኣብ በኹሪ ሱታፌ መበል 19 ተሰርዐ። ድሕሪ ተሳትፎ ኦሎምፒክ ካልእ ክብሪ ንምጉንጻፍ ኣብ ሓያል ጻዕሪ ዝተጸምደ እዚ ኦሎምፒካዊ ኣትለት ምስ ኣሰልጠንቱ ብምዃን ሓደ መደብ ሓንጸጸ። ኣብ 10 ኪሎ ሜተር ናይ ጽርግያ ውድድር ዘርእሰናይ ታደሰ ኣብ ከተማ ማንቸስተር ብ27:24 ግዜ ብምምዝጋብ ሒዝዎ ዝነበረ ሃገራዊ ክብረ ወሰን ምምሕያሽ ዝብል። ኦሎምፒካዊ ኣትለት ዳዊት ሰዓረ ኣብ መንደፈራ ዝተኻየደ ውድድር ጉያ መሮር ተሳቲፉ ናብ ቫሌንሽያ ተጓዕዘ። ምናልባት ድኻም ከይስምዖ ዝብል ስግኣት ንኣሰልጠንቱ ሓደሮም። ንሱ ግና ርግጸኛ ነበረ። 27:21 ሰዓት ብምምዝጋብ ድማ ነቲ ንኸባቢ 17 ዓመታት ብዘርእሰናይ ታደሰ ተታሒዙ ዝነበረ ክብረ ወሰን 10 ኪሎ ሜተር ኣመሓየሾ። እዚ ኦሎምፒካዊ ዳዊት ሰዓረ ዝሓዞ ክብረ ወሰን ክሳዕ ሰንበት 16 መጋቢት ብስሙ ተጻሒፉ ድሕሪ ምጽናሕ፣ ሳይሞን ተስፋገርግሽ ኣብ ፈረንሳ ብዝሃረሞ ግዜ ተመሓይሹ ይርከብ። ኦሎምፒካዊ ኣትለት ዳዊት ሰዓረ ኣብ ውድድራት 1500 ሜተር ብ3:39፣ ኣብ 5 ኪሎ ሜተር ብ13:21፣ ኣብ 10 ኪሎ ሜተር ብ27:21 ሰለስተ ናይ ኤርትራ ክብረ ወሰን ሒዙ ዝርከብ ኣትለት እዩ። ዳዊት ካብ 21 ክሳብ 23 ኣዋርሕ ሰለስተ ኣብ ቻይና ንዝካየድ ዓለማዊ ሻምፒዮን ውድድር ናይ ውሽጢ ገዛ ንምስታፍ ኣብ ሓያል ጻዕሪ እዩ ዝርከብ። ኣብ ኦሎምፒክ ብስም ኤርትራ ተታሒዛ ዘላ ሓንቲ መዳልያ ክውስኸላ ናይ ወትሩ ትምኒቱ ምዃኑ ዝገልጽ ዳዊት፣ ነዚ ክብሪ ንምጉንጻፍ ኣበርቲዑ ይሰርሕ ከም ዘሎ ይሕብር። ነዚ ረኺብዎ ዘሎ ዓወታት ክበቅዕ ንዘኽኣልዎ ስድራ ቤቱ፣ ኣሰልጠንቱ ገብረሂወት ኣረፋይነ፣ ሳሙኤል ምሕረትኣብ፣ ክለቡ ፍረ ጻዕርን ድማ ምስጋንኡ የቕርብ። ን10 ደቓይቕ ጥራይ ኣሰልጣኒ ዝኾነ። 17 ግንቦት 2007 ሎረይ ሮሰነሮ ኣሰልጣኒ ቱርኪየ ዩናይትድ ከም ዝኾነ ኣብ ዝተዘርግሐ ጋዜጣዊ መግለጺ ተሓበረ። ድሕሪ ጋዜጣዊ መግለጺ፣ ሓደሽቲ ወነንቲ እዛ ክለብ ናብ ቤት ጽሕፈቶም ብምጽዋዕ፣ ነቲ ኣብ ጥሪ 2007 ተባሪሩ ዝነበረ ኮሊን ሊ ዳይሬክተር ኩዕሶ እግሪ ናይታ ክለብ ክኸውን ከም ዝቖጸርዎ ሓበርዎ። ኮሊን ሊ ናይ ምቑጻርን ምብራርን ስልጣኑ ተጠቒሙ ድማ ንሮሶነሮ ካብ ስራሕ ኣባረሮ። ሎረይ ሮሶነሮ ኸኣ 10 ደቓይቕ ጥራይ ኣሰልጣኒ ሓንቲ ክለብ ብምዃኑ፣ ኣብ ታሪኽ ኩዕሶ እግሪ እንግሊዝ ዝሓጸረ ግዜ ዘሰልጠነ ኣሰልጣኒ ዝብል ክብረ ወሰን ሒዙ ንረኽቦ። ባጆ ንተንተንቲ ይነቅፍ። ኮኾብ ተጻዋታይ ኩዕሶ እግሪ ነበር ኢጣልያዊ ሮቤርቶ ባጆ፣ "ስለምንታይ ኢኻ ብመንገዲ መራኸቢ ብዙሓን ዝካየድ ምትንታን ኩዕሶ እግሪ ዘይትሳተፍ?" ተባሂሉ ምስ ተሓተተ፣ "ሰለስተ ግዜ ከሽኩዑ ዘይክእሉ ዝነበሩ ብጾተይ ንተጻወትቲ ክወቕሱ ይዕዘብ እየ። ኣነ ግና ኣብ ሜዳ ንዝርከቡ ተጻወትቲ ክፈርድ ኣይፈቱን እየ። ስለዚ ኸኣ እየ ኣብ ዝኾነ ናይ መራኸቢ ብዙሓን ትንተና ዘይሳተፍ" ክብል መሊሱ። ካንቶና ፕረዚደንት ኩዕሶ እግሪ ማንቸስተር ዩናይትድ ክኸውን ሓቲቱ። ንማንቸስተር ኩዕሶ እግርን ነዛ ክለብን ብቕንዕና ዝርዳእ ኣቦ ወንበር፣ ፕረዚደንት ዕድጊ፣ ፕረዚደንት ኩዕሶ እግሪ ዝኾና ሰብ የድልያ ኣሎ ዝብል ሓደ እዋን ኮኾብ ተጻዋታይ ናይዛ ክለብ ዝነበረ፣ ዝበለ ሓደ እዋን ኮኾብ ተጻዋታይ ናይዛ ክለብ ዝነበረ ኤሪክ ካንቶና እዩ። ካንቶና ንለውጢ ማንቸስተር ዩናይትድ ኣይፈተንካን ክበሃል ከም ዘይብሉ ብምግላጽ፣ 5 ዓመት ነብሰይ ወፍየ ነዛ ክለብ መታን ክሃንጽ ፕረዚደንት እዛ ክለብ ክኸውን ሓቲተ። ሕቶይ ግና ነጺጎሞ ኢሉ። ካንቶና ወሲኹ፣ ድሕሪ ፈርጉሰን ኣታዊ ዩናይትድ ክዓቢ እንከሎ ዘምጽኣቶ ውጽኢት ግና የለን። ቅኑዕ ቅርጺ ኩዕሶ እግሪ ተተኸቲሎም ኣታዊታቶም ብሰለስተ ዕጽፊ ክውስኽ ይኽእሉ እዮም። ብዙሕ የውጽኡ ኣለዉ፣ ግና ብልክዕ ኣይኮነን። ስለዚ ንክዕወቱ ኩዕሶ እግሪ ዝፈልጥን DNA ናይዛ ክለብ ዘለዎን ሰብ የድልዮም ኣሎ ኢሉ። ካንቶና ምርጫ ወነንቲ እዛ ክለብ እኳ እንተዘይኮነ፣ እቲ ቅኑዕ ሰብ ግና ንሱ ምዃኑ እዩ ዝገልጽ። ካብ ዜና እዛ ክለብ ከይወጻእና፣ ኣጥቃዓይ ማንቸስተር ሲቲ ሃላንድ ናብ ዩናይትድ ክሰግር ወነንቲ እዛ ክለብ ተሓቲቶም ከም ዝነበሩ ትፈልጡ ዶ? ነዚ ዘጉሂ ዜና ዝዘርግሐ እምበኣር ተጻዋትን ኣሰልጣንን ነበር እዛ ክለብ ሶልሻየር እዩ። ሶልሻየር ሃላንድ ኣብ ሞልደ ንኽልተ ወቕቲ ምሳይ ነይሩ እዩ። ናብ ዩናይትድ ቅድሚ ምስጋረይ ኣብ ዝነበረት ክረምቲ፣ ናብ ዩናይትድ ቅድሚ ምስጋረይ ኣብ ዝነበረ ክራማት 2018 ናብ ዩናይትድ ብምድዋል ነዚ ጽባሕ ንግሆ ዝለዓለ ተጻዋታይ ዝኸውን ኣፈርሞ ኢለዮም። ኣይፋል ዝብል መልሲ ተዋሂብኒ። ሽዑ ንሃላንድ ናብ RB ሳልዝበርግ ብምሻጥ ኣነ ከም ግዝያዊ ኣሰልጣኒ ኮይነ ናብ ዩናይትድ መጽየ። ሽዑ እውን ስቕ ኣይበልኩን። ነዚ ተጻዋታይ 20 ሚልዮን ክኸፍለሉ ዝኽእል ክለብ የለን። ስለዚ ዋጋ ዕዳጋ ብምግባር ንዓድጎ ኢለ። እንተኾነ ሃላንድ ንሳልዝበርግ ሸቶ ክቑጽረላ ምስ ጀመረ፣ ኣቓልቦ ክስሕብ ስለ ዝጀመረ፣ ዋግኡ 60 ሚልዮን ፓውንድ በጺሑ ብምባል ቃሉ ይህብ ሶልሻየር። ማንቸስተር ዩናይትድ ብኣግኡ እንከሎ ኣብ ሕቑፎ ኣሳእን ምእታዉ ንሃላንድ ምስ መቐናቕንታን ጓል ከተማኣን ዝኾነት ማንቸስተር ሲቲ ተጸንቢሩ ሕማም ርእሲ ኮይንዋ ይርከብ። ኤርሊን ሃላንድ ቀዳማይ ተጻዋታይ ፕሪምየር ሊግ ኣብ ዝወሓደ ግጥማት ን100 ሸቶታት ዝተዋስአ ዝብል ክብሪ ሒዙ ዝርከብ ተጻዋታይ ምዃኑ ዝፍለጥ እዩ። እምበኣርከስ ፍቱዋት ተኸታተልትና፣ ንሎሚ ዝበልናዮም ትሕዝቶ ስፖርት ኣብዚ ፈጺምና ኣለና። ሼር፣ ላይክ፣ ኮመንት ብምሃብ ዘለኩም ምትብባዕን ደገፍን ክትገልጹልና ንሓትት። ብዝተረፈ ሰላም ወሰናይ።